ክርስቶስ ንሓድኩም ምውኡ ብብርሃኑ ኸነንጸብርቕ ናቱ ኢና ኣካላት ናትና እዩ ንሕናቱ ብኡን ኢና ኣሕዋት ደጊም ፍቕሩ ይኹነልኩም ዓይኒ ማይኒ ሕይወትኩም ንሓድግኩም ተፋበሩ ክትነብሩ ንሓዋሩ ኢየሱስ እዩ ዘፍቅረና ኣርኣያ ኪኾነና መሲልኩም ምለዋሕዋሳ ኣሰሩ ተኸተሉ ወፈጣሪ እትእዝዝ ንምንባር ብህውነት ኣሙቕነት ይዝሁን ልቦም ስሓሎም ሓድሽ ፍጥረት ሃልሃል ኣብለሎም ፍቕሪ ኩሉ ሰብ ክሳብ ዝብሎም እቶም እሙናት ናይ ክርስቶስ ብስ ብምፍቃር ተዋሂዶ ፈቃር ኢየሱስ